መዝሙር ዳዊት ምዕራፍ 27 እግዚአብሔር ብርሃነይን መድኃነይን እዩ ካብ መንደኣ እየ ዝፈርህ እግዚአብሔር ኃይሊ ህይወተይ እዩ ካብ መንከየ ዝስንብድ ገበርቲ እከይ ንስጋይ ኪውሕጡ ሓደጋ ምስ ወደኡኒ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ ኪቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ ኩናቱን እንተዝለዓለኒ እምነት ኣሎኒ ብመዓልቲ ጸባ ኣብ ዳሱ ክሓብኣኒ ኣብ ውሻጥ ድንኳን ክኽውለኒ ኣብ ከውሒ ልዕል ከብለኒ እዩ እሞ ንእግዚአብሔር ሓንቲ ነገር ለሚነዮ ውቃበ እግዚአብሔር ንምርኣይ መቕደሱ እውን ንምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሎሚ ኸዓ ርእሰይ ኣብቶም ዝኸቡኑ ጸላእተይ ልዕል ኪብል እዩ ኣብ ድንኳን እውን መስዋዕቲ ብእልልታ ኸቕርብ ንእግዚአብሔር ክዝምረሉን ክውድሶን እየ ወእግዚአብሔር ንድምፀይ ስምዓዮ ኣባኻ እምህለል ኣለኹ መሓረኒ እሞ መለሰለይ ልበይ ኣብ ክንዳኻ ኾይኑ ንገጸይ ድለይዎ ይብለኒ ኣሎ ወእግዚአብሔር ንገጽካ እደልዮ እኔኹ ገጽካ ኣይትሕብኣለይ ንባርያኻ ብቁጥዓ ኣይትደርብዮ ንስኻ ረዳእየይ ኢኻ እሞ ወኣምላኽ ድሕንነተይ ኣይትጠንጥነኒ ኣይትሕደገኒ ኣቦይን እኖይን እኳ እንተ ዝጥንጥኑኒ እግዚአብሔር ይእርንበኒ እዩ ወእግዚአብሔር መገድኻ መሓረኒ ብምኽንያት ጸላእተይ ኮታ በታ ቅንዕቲ መገዲ ምርሓኒ ሓሰውቲ ምስክር ዓመፃ ዝተንፍሱን ሰባት ተላዒሎም እዮም እሞ ንኣደዳ ተጻረርተይ ኣይተሕልፈኒ ኣየ ለውሃት እግዚአብሔር ኣብ ምድሪ ህያዋን ከም ዝረኣዮ እንተዘይኣምንሲ ብእግዚአብሔር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚአብሔር ተስፋ ግበር